سلام زخبركم تخاتلتي نلوم دما بخال فيديو تملي سلخو كمي غيرنا سنبر عسا خمن ندالو كخوني حبيرنا بحنساب نصبح بعري حجي سنبر عسا نخندالو زلينا اسبيزا قريب لخو زنجبلن صعدا شغرتن زتطحنه شغرت قيح كوميدره ازمارينو برسميلو نخلو اداليو كملسي بعري حجي اداليو تمليس لخو كله تمتيرو تداليلو كوميدره شغرتي او حدا مانكا ناي شاهي دلخ حدا خبايا بربره زعقنو شغرت صعدان زنجبلن دما عقينا خطقمي مالتي باري حجي اتي زدالخو اسبيزا كقلو خجمري مجمريا شغرتي بزح الحاوي كدينه قس غيره كقلويه مالتي ጨው ስኸለለኹ መታን ክዋሃድ አቀዲሜ ዘእትወጨው ጻዕዳ ሽጉርቱን መታን ምስኡ ሓቢሩ ክበስል ሓደ ማንካ ናይ ጣውላ ክወስኸልየ ጻዕዳ ሽጉርትን ዝንጅብልን ሓቢሩ ዝተጣሕነ ማለት እዩ ሽጉርቲ ብኸምዛ አገባብ ተቆሊ ተዳሊሎ ዘይቲ ክወስኸልየ زيت قربي دليت كانوا لا يولي تقامالو كنت زلينا عقن ككم غزانا كنوحر كنبزح نخلينا شغلتي اصبيقو تقليل لحجي ني موداتا مسرح بسيحلو بربره كوس خلي دما دلخ مست شغرتي توهيدولو كوميدره قركوس خلي كوميدره بزح كنبزح عليه بلنا مصيص كيكون متان دما داخلو تقوليو تدالي سلازلو ماي مسلسي كغبرلي قرب زاخلن مالتي بعري سلسي ناي موداتا مسرح بتيحلا حجيتي سنبر عسا نخدالو زتطقم كله عينت عطر نزمسل عبد خونه جروسري وي عبيت ستورات كنرخبو نخلينا مسنبر عسا زخونني كلتا خبايا حارج ادالي لخو قمم دما برسميلو ازمارينو شغورت صعدا زنجبل حبيرو حنساب زتطحنه ጨው دما قرب ጨው አዚያን እሽተይ ማንካ ንቡን ፍንጃል ንጥቀመላ እዝጥቀም ደለኹ ኣብቲ ስልስ ስለነ
ጨው ዝህልዎ أزينا وحد ጨው ክንገብረሉ ጀስ ማማቀርቲ ጥራይ ማለት እዩ ካብዚ ዘዳለኽዎ ቅመም ድማ ክልተ ማንካ ከውሴ ክልተ ማንካ ናይ ጣውላ ተጠቂመ ኣለኹ ዘይቲ ድማ ሓደ ማንካ ናይ ጣውላ እጂ ድማ ናብ መስርሕ ምልዋስ ክንከይዲና ኣዝዩ ውሑድ ዓቐን ማይና ንንጥበሉ በብቁርብ ጌርና ድማ ክንለውሰይና ዓፂቅ ጌርካ ክንለወሲ መስርሕ ምልዋስ ነዚ ዝመስል ኣጸቢቑ ዓፂቅ ክኸውን ኣለዎ ከምዚ እቲ ሓርጭ ኣዝዩ ድኹም ስለ ዝኾነ ብኢድና እንዳገበርና ኣጸቢቕና ክንሓስዮ ኣለና መታን ጽቡቕ ፎርማ ክወፅልና ማለት እዩ ኣጸቢቑ ክበስለልና መታን ዓፂቅ ክኸውን ኣለዎ ከምዚ እቲ ዝሓሸ ብኢድና ክንለውሶ ከለና እቲ ዝሓሸ መጠቅጠቅ ስለ ዝብል ሕጂ ድማ ረቂቕ ገይረ መታን ክሰጦ ኣብ ጣውላ ኣዳልየ ኣለኹ ኣብቲ ልዕሊ ጣውላ ድማ ካብ ሲሊኮን ዝተሰርሐ መንጸፍ ኣዳልየ ኣለኹ መታን ከይተሓሓዝ እንድሕር በቀረባ ክንረክብ ደይክኢልና ኣብ ጣውላ ከም ዘለዎ ክንገብሮ ንኽእል ኢና ሕጂ ድማ ብከምዚ ኣገባብ ክሰጦ እየ ኣጸቢቑ ረቂቕ እንድሕር ኮይኑ ቀልጢፉ ይበስል ብከምዚ ኣገባብ ሰጢጠ ወዲእ ኣለኹ ሕጂ ድማ ክንድቲ ዘድልየኒ ዓቐን ክቆራርፅ እየ እንተደሊና ብመቐስ ክንቆርጾ ንኽእል ኢና እንተደሊና ብኻራ ዝጣዕመና ማለት እዩ ከምዚ ዓይነት ዲዛይን ገይረ ቆሪፀ ወዲእ ኣለኹ ከከብቲ ዝደለናዮ ዲዛይን ወይ ከዓ ዓቐን ክንቆርጾ ንኽእል ኢና ሕጂ ድማ ዝረሰነ ባዴላ ኣዳልየ ኣለኹ ቁሩብ ዘይቲ ክገብረሉ እየ ካኖላ ኦይል ተጠቂመ መታን ንኸይተሓሓዝ ማለት እዩ እዚ ድማ በብሓደ ገይረ ሕጂ ድማ ዝረሰነ ባዴላ ኣዳልየ ኣለኹ ቁሩብ ዘይቲ ክገብረሉ እየ ካኖላ ኦይል ተጠቂመ መታን ንኸይተሓሓዝ ማለት እዩ እዚ ድማ በብሓደ ገይረ ናብቲ ባዴላ ክስተይ ክገብረ ገባብ ኣብ ባዴላ ተዳሊሎ ክጥበስ ማለት እዩ ብኣዝዩ ዝሑል ሓዊ ጌርና ኢና ክንጠብሶ ዘለና እንተደኣ ሓዊ በርቲዕዎ ቀረር ቀረር ኢሉ ትውሽጡ ስለ ዘይበስል ቀስ ኢልና ብትሑት ሓዊ እንዳረኣና እንዳተኸታተልና ክንጠብሶ ኢና ባረይ ስምብር ዓሳ ተዳሊሎ ነዝመስል ክሓረር የብሉን ኣጸቢቑ ድማ ጻዕዳ ክኸውን የብሉን ሕጂ ናይ መወዳእታ መስርሕ በፂሕ ኣሎ ካብ ሓዊ ክፈልየ ስምብር ዓሳ ከዓ ተዳልዩ ስለ ዝኾነ ኣብ መወዳእታ ምሕዋስ ጥራይ ስጋ ብምስቲ በርበረ ዝወሃሃድ ቁሩብ ክንገድፎ ኢና ምስተወሃሃደ ከውርደ ብዙሕ ኣብ ሓዊ ኣይነፅንሖን ኢና ስልሲ ስሩሕ ስለ ዝኾነ ስምብር ዓሳ ናይ መወዳእታ መስርሕ በፂሑ ንምቕራብ ድሉው ኮይኑ ኣሎ
بطعمي يدعو أبت زدال أخو انجرة كتصبحيه بطعمي يدعم مباركس عطر بستفلالي عينة أجابة عدالينا أبا مجاجبانا خنزوترو صبغي لعل مأزاتات سلازلوا كاب كوليسترول نصا لعل بروتين لعل فايبر تحت صوديوم بتوسخون ناي ايرون تحسو سلازلوا أبطعنا بزح وصيت ኣለዎ خبركم تخاتاتلتي نلومي مدب عدالي زنبركو أبزي زازي ملخو كسامود داتا سلست خاتاتلكمني بتعني يغني لي أبزي زلنايو سلام انت عناني منن نلومي تشاو